ሰላም ፊዮራተ ይበሃል ፊዮራተ ትራዳሽናል ድረስ ዝብል ኣካውንት ናይ ስራሕ ኣለና እዚ ትካልና ቅድሚ ቁሩብ ዓመታት ዝጀመረ ኮይኑ ሕጂ ድማ ከም ቀደሙ ስርሑ ንክቅፅል ሓበሬታ ክህብ ኢለ እየ መፅአ ናብዚ ፊዮራተ ትራዳሽናል ድረስ ዝብል ኣካውንት ናይ ስራሕና ቅድሚ ሕጂ ዝነበረ ኮይኑ ሕጂ እውን ከም መቀፀልታ ንቁሩብ ግዜ ሓደ ዓመትን 6 ወርሕን ኣቢሉ ስራሕ ኣቋሪፁ ነይሩ ሕጂ ግን ከም ብሓዱሽ ሓደልና ስራሕና ብኩሉ ነገር ኣማሊእና ጀሚርና ስለዘለና ሓበሬታ ንክህብ ኣብዚ ቪድዮ ኣብዚ ተኣሽሙ መፅአ ዘለኹ መጀመርታ ርሑስ ኣውደ ዓመት ርሑስ ቅንያት ናይ መስቀል ይግበረልና ኣሜን ካብኡ ቀፂለ ስራሕና ከምቲ ዝቀፀለ ከምቲ ዝነበረ ኮይኑ ሕጂ ንመቀፀልታ ድማ ኩሉ ዘማልአ ኮይኑ ሽፎናት ሓበሻ ክዳውንቲ ናይ ኣወዳት ናይ ኣዋልድ ኩሉ ዘማልአ ኮይኑ ብፅፈትን ብስሉጥን ኣገባብ ጀሚርናዮ ከም ዘለና ኣብዚ ማለት እዩ ኣብዚ ድኳንና ኣድራሻና ኣዲስ ኣበባ ላፍቶ ፍሉጥ ቦታ ድማኒ ላፍቶ ገበያ ከባቢ ሚካኤል ቤተክርስትያን ማለት እዩ ኣብ ላፍቶ ስራሕና ከፊትና ከም ዘለና ሓበሬታ ክህብ ስለ ዝደለኹ ክቡራት ዓማዊለይ ቅድሚ ሕጂ ሽፎን ወይ ገለ ቁሩብ ይሰርሕ ኣይነበርኩን ሕጂ ግን ሽፎን ይኩን ሓበሻ ክዳውንቲ ኩሉ ከምዚታት ናይ ኣክሱም ኩሉ ዘማልአ ኩሉ ዓይነት ዘማልአ ጌርና ስራሕና ጀሚርና ከም ዘለና ሓበሬታ ክህብ ስለ ዝደለኹ ቀፃሊ ሓበሬታ ድማ ብፌስቡክ ይኩን ብዩቱብ ከምዚ ሕፅር ዝበለ ቪድዮታት ክዝርግሐ ንስኹም ድማ ብዩቱብ ከተባብዑኒ ኣነ ድማ ከምዚታት መዓልታዊ ሓበሬታ ክዝርግሕ ተስፋ ይገብር ከምኡ ንክገብር ድማ ተስፋ ይኣቱ ስራሕና ብፅሁፍን ኩሉ ብኣገባብ ዝሓዘን ስራሕና ጀሚርና ከም ዘለና ሓበሻ ክዳውንቲ ምስፋይን ምልኣኽን ጥራይ ዘይኮነ እውን ዝካረ ክዳውንቲ ንመርዓ ዝደለኹሞ ባህላዊ ዘመናውን እውን ጀሚርና ከም ዘለና ክነግር ይደሊ እቲ ዝካረ ክዳውንቲ ባህላውን ዘመናውን ዝካረ ክዳውንቲ ድማ እሱ በይኑ ድማ ቪድዮ ክሰርሐሊ እየ ቴንኪዩ ይቀኒየለይ ፊዮራተ ሓፍትኩም እየ ይቀኒየለይ